ሶፍያ፣ ልብወለድ ታሪኽ ፍልስፍና፣ ብኦስታይን ጎርደር። ትርጉም ተኬ በየነ። ተራኺ ተስፊት ዮሃንስ። ምዕራፍ 18። ዳርዊን። ጂን ጽዒና ኣብ ህይወት እትጓዓዝ መርከብ። ሰንበት ንግሆ ሊላይ ሓደ ኣብ ጎድኒ ዓራታ ዝወደቐ ነገር ርእያ ሰንቢዳ ተበራበረት። እቲ ጥማር ጽሑፋት ካብ ዓራታ ሸተት ኢሉ እዩ ወዲቑ። ብዛዕባ ፍልስፍና ማርክስ ኣልበርቶን ሶፍያን ዝዘተይዎ'ያ ሙሉእ ለይቲ ከተንብብ ሓዲራ። መብራህታ ከየጥፍኣቶ ድቃስ ጠሊምዋ ንግሆ ሰዓት 9 እያ ተበራቢራ። ኣብታ ንሓጻር ግዜ ዝደቀሰታ ብዛዕባ ዓቢ ከተማን ፋብሪካታቱን ዒግ ዝብል ትኪ ብከላኡን ኣብ ሓደ ሰብ ዘየቕልበሉ ኩርናዕ ሓንቲ ንእሽቶ ቆልዓ ኮፍ ኢላ ክርቢት ክትሸይጥ ሓለመት። ሌላይ ተበራቢራ ኣብ ዓራታ ኮፍ ኢላ ብዛዕባ እቶም ሕግን ቅዋምን ነዲፎም ዝሞቱ እሞ ተመሊሶም ናብቲ ባዕላቶም ዝፈጠርዎ ሕብረተሰብ ዝተሓወሱ ሓገግቲ ሓሰበት። ኣነ ግን ኣብዛ ዘለኽዋ ዓደየ ተበራቢረ። ምስ ደቀስኩ፣ ኣብ ካልእ ከተማ ወይ ኣብ መዋእል እምኒ፣ ኣብ ማእከላይ ዘመን ወይ ኣብ ቅድሚ 20,000 ዓመት ዶ ምተበራበርኩ? ንገዛእ ርእሳ ኣብ ኣፍ ደገ ሓደ በዓቲ ኮፍ ኢላ ቆርበት ክትፍሑቕ ንዘመናት ተመሊሳ ረኣየታ። ባህሊ ዝበሃል ቅድሚ ምህላዉ፣ ኣብቲ እዋንቲ ጓል 15 ዓመት ጓል ኮይነ እንታይ ዓይነት ሓሳባት ኮን ምሃለወኒ? ሓሳባት ዝበሃልከ ምሃለወኒ ዶ? ሌላይ ኣዳቕሳ ኣመዓራርያ ደጊማ ኣብ ንባባ ኣተወት። ኣልበርቶ ብዛዕባ ሓድሽ ምዕራፍ ክጅምር ከሎ ማዕጾ ጎጆ ማጆር ተኳሕኩሐ። ምርጫ ዘሎና ኣይንመስልን፣ በለት ሶፊያ። የብልናን መስለኒ። ማዕጾ ከፊቶም እንተረኣዩ፣ ሓደ ሽማግለ ሰብኣይ፣ ጸጉሪ ርእሱን ጭሕሙን ዝሸየበ፣ ብሓንቲ ኢዱ ምርኩስ፣ በንቲ ሓንቲ ኢዱ ኸኣ ብዙሓት ዓይነት እንስሳታት ናይ ዝጸዓነት መርከብ ቅብኣ ሒዙ ነበረ። እዚ ሽማግለ ሰብኣይከ መን ይብልዎ? በለ ኣልበርቶ። ስመይ ኖህ እዩ። ትመስል ኢኻ። ናይ ጥንቲ ኣባሓጎኻ እየ ዝወደይ። ደቂ ዘመን ኣምጽኦ ግን ኣባሓጎታትኩም ከተለልዩ ባህሊ የብልኩምን። እዛ ብኢድካ ዘላ እንታይ እያ? ኢላ ሓተተት ሶፍያ። እዛ ትርእያ ስእሊ ናይቶም ካብ ማይ ኣይሂ ዝደሓኑ እንስሳታት እያ። እንኪ እዛ ጓለይ፣ ንዓኺ ኣምጺኤያ፣ ኢሉ ሃባ። ነዊሕ ከይጸንሐ ኸኣ፣ በሉ ኸይድ፣ ግራት ወይነይ ክኹስኩስ፣ ኢሉ በቲ ጫካ ሰሊኹ ተሸርበ። ሶፍያን ኣልበርቶን ማዕጾ ዓጽዮም ኣጣጢሖም ኮፍ በሉ። ሶፍያ ነታ ቅብኣ ክትርእያ ምስ ሓዘታ፣ ኣልበርቶ ምንጥል ኣቢሉ፣ ቅድም ብዛዕባ ሓፈሻዊ መበገሲ ትምህርትና ክንዕልል ኢና። ንሱ ይጽንሓልኪ። ሕራይ፣ ሕራይ ይቕሬታ። ማርክስ፣ እተን ናይ መወዳእታ 34 ዕድሚኡ ኣብ ለንደን ሃገረ እንግሊዝ ከም ዘሕለፈን ከይነገርኩኺ ረሲዐዮ። ኣብኡ ካብ 1849 ኣትሒዙ ኣብ 1883 ክሳብ ዝመውት ኣብ ለንደን እዩ ዝቕመጥ ነይሩ። ዳርዊን ከኣ ምሉእ ህይወቱ ኣብ 1882 ክሳብ ዝመውት ካብ ለንደን ርሕቕ ኢሉ ይቕመጥ ነይሩ። ዳርዊን ምስ ሞተ፣ ክቡር ዜጋ ዓሪፉ ስለ ዝተባህለ፣ ስነ ስርዓት ቀብሩ ኣብ ለንደን ዌስትሚኒስተር ዓቢ ቦኾብ ዝበለ ዓጀብ ተፈጺሙ። ስለዚ፣ ህይወት ማርክስን ዳርዊንን ብግዜን ብቦታን ተሓናጊሩ እዩ። ማርክስ ነታ ዓባይን ውርይትን ርእሰ ማል እትብል ናይ እንግሊዝኛ ጽሑፍ ኣበርክቶኡ ንኽብሪ ዳርዊን ከወፍያ ምስ ወሰነ፣ ዳርዊን ግን ነቲ ክብረት ብትሕትና ነጺግዎ። ማርክስ ድሕሪ ሞት ዳርዊን ኣብ ዓመቱ ምስ ሞተ ኸኣ፣ ፍረደሪክ ኣንጅሊስ ዝተባህለ ዓርኪ ማርክስ ከምዚ በለ፣ ከምቲ ዳርዊን ክልሰ ሓሳብ ደፋእታዊ ለውጢ ናይ ባህርያዊ ኣካል ተመራሚሩ ዝረኸበ፣ ማርክስ ከኣ ናይ ደቂ ሰብ ናይ ታሪኽ ደፋእታዊ ለውጢ ክልሰ ሓሳብ ተመራሚሩ ረኺቡ እዩ። ተረዲእኒ። ሓደ ካልእ ተመራማሪ ንዕኡ ምስ ናይ ዳርዊን ዘተኣሳሰሮ ኸኣ ሲግመንድ ፍሮይድ ዝበሃል ስነ ኣእምራዊ ፈላስፋ እዩ። ንሱ እውን እተን ናይ መወዳእታ ዓመታት ዕድሚኡ ኣብ ለንደን የሕሊፍወን። ፍሮይድ ከም ዝበሎ ናይ ባዕሉ ናይ ስነ ኣእምራዊ ምርምር ትንተናን ናይ ዳርዊን ደፋእታዊ ለውጢ ክልሰ ሓሳብን ክልቲኡ ንናይ ደቂ ሰብ የዋህነት ዓቢ ዘለፋ ኮይኑ እዩ። ሕጂስ ኣስማት ኣብዚሕካለይ። ብዛዕባ ማርክስን ዳርዊንን ፍሮይድን ኣጠቓሊልና ዲና ክንዝቲ ደሊኻ? ብሓፈሽኡ ብዛዕባ ተፈጥሮኣውነት ካብ ክፍለ 19 ዘመን ክሳብ ሕጂ ዘሎ እየ ክነዕልል ደልየ። ተፈጥሮኣውነት ማለት እቲ ብዘይካ ባህሪን ህዋሳውነትን ካልእ ኣምር ክውንነት ዘይቅበል ማለት እዩ። ሓደ ብዛዕባ ተፈጥሮኣውነት ዝመራመር ንሰብ እውን ኣካል ናይ ባህሪ ገይሩ እዩ ዝቖጽሮ። ምርምሩ ኸኣ ኣብ ባህርያዊ ተርእዮታት እዩ ዝምርኮስ እምበር ኣብ ካልእ እማመታት ርትዒ ይኹን ኣብ መለኮታዊ ራእይ ኣይምርኮስን እዩ። ናይ ዳርዊንን ፍሮይድን እምነት ከኣ ከምኡ እዩ ነይሩ። ሓቀይ ዶ? እዎ፣ ጽቡቕ ኣለኺ። ካብ ክፍላ ዝሓለፈ ዘመን ኣትሒዙ እተን መበገሲ ዝኾና መፍትሕ ቃላት ባህሪ፣ ከባብያዊ፣ ታሪኽ፣ ደፋእታዊ ለውጢ ዝብላ እየን። ፍሮይድ ኣብ ልዕሊ እቲ ዘይንቑሕ ክፋል ኣእምሮ ዝገበሮ መጽናዕቲ ድማ ናይ ሰብ ምንቅስቓስ ወትሩ ውጽኢት ባህርያዊ ድፍኢት ናይቲ እንስሳዊ ኣካል እዩ ይብል። ብዛዕባ ተፈጥሮኣውነታውያን ሕጂ ተረዲኡኒ ኣሎ፣ ግን በብሓደ እንተተዛረብናሎም ይሓይሽ መስለኒ። ሕራይ፣ ብዛዕባ ዳርዊን ኢና ክንዛረብ ሶፍያ። ትዝክርዮ እንተ ኾይንኪ፣ ቅድሚ ሶቅራጣውያን ሓሰብቲ ንመስርሕ ባህሪ ባህርያዊ መግለጺታት ክረኽብሉ እዮም ሃሰስ ዝብሉ ዝነበሩ። ከምቲ እዚኣቶም ካብ ጥንታዊ ትንግርታዊ መግለጺታት ክሃድሙ ዝህቅኑ ዝነበሩ፣ ዳርዊን ከኣ ብዛዕባ ፍጥረት ሰብን እንስሳን ካብ መግለጺ ኣብያተ ክርስትያናት ክሃድሙ እዩ ህርድግ ዝብል ዝነበረ። ናይ ብሓቂ ፈላስፋ ድዩ ነይሩ? ዳርዊን ስነ ህይወታውን ናይ ባህሪ ስነ ፍልጠታውን እዩ ነይሩ። ብተወሳኺ ንመግለጺ ቅዱሳት መጻሕፍትን ናይ ሰብ ቦታ ኣብ ፍጥረትን ብቕሉዕ ዝበድሀ ናይ ዘመንና ስነ ፍልጠታዊ ኸኣ እዩ ነይሩ። ስለዚ ናይ ዳርዊን ክልሰ ሓሳብ ደፋእታዊ ለውጢ እንታይ እዩ ነይሩ? ቅድም ብዛዕባ እንታይነት ዳርዊን ክንዛረበሉ። ቻርለስ ዳርዊን ኣብ ሃገር እንግሊዝ ኣብ ሸሪውበሪ ትበሃል ከተማ ኣብ 1809 እዩ ተወሊዱ። ኣቦኡ ዶክተር ሮበርት ዳርዊን ውሩይ ሓኪምን ብኣተዓባብያ ወዱ ብዙሕ ዝጥንቀቕን ሰብ እዩ ነይሩ። መንእሰይ ቻርለስ ኣብ ቤት ትምህርቲ ሸብዳዕዳዕ ዘብዝሕ ውዑይ ቁም ነገር ገይሩ ዘይፈልጥ ተባሂሉ እዩ ብመምህራኑ ዝግመት ነይሩ። ቁም ነገር የብሉን ዝተባህለ ኣብ ትምህርቲ ቋንቋታት ግሪኽን ላቲንን ስለ ዘየድሃበ ሸብዳዕዳዕ ዘብዝሕ ዝተባህለ ኸኣ ሕንዚዝ ወዲ ሕንዚዝ ይኣኻኽብ ብምንባሩ እዩ። ናይ ዳርዊን ርእሰ መምህራን መቸም ከምዚ ምባሉ ዳሕራይ ተጣዒሱ ይኸውን። በለት ሶፍያ። ቻርለስ ጸኒሑ ስነ ሃይማኖት እኳ እንተተምሃረ፣ ዝበዝሕ ግዜኡ ኣብ ምእካብ ጻጸ፣ ሓሳኹን ኣዕዋፍን የሕልፎ ስለ ዝነበረ፣ ኣብ ትምህርቲ ሃይማኖት ነጥብታቱ ዘሐጉስ ኣይነበረን። ኣብ ኮለጅ ምስ ኣተወ ኸኣ፣ ኣብ ስነ ህይወትን ስነ መሬትን ዝያዳ ይግደስ ብምንባሩ፣ ናይ ባህሪ ስነ ፍልጠታዊ ዝብል ስም ተዋህቦ። ናይ ስነ ሃይማኖት ትምህርቱ ብ1831 ኣብ ካምብሪጅ ምስ ተመረቐ፣ ቀልጢፉ ናብ ሰሜን ዌልስ ብምኻድ፣ ብዛዕባ እምንን ከውሕን ኣሰረ ህይወትን መጽናዕቱ ቀጸለ። እዚ እናገበረ፣ ኣብታ ዓመት እቲኣ፣ ገና ወዲ 22 ዓመት ከሎ፣ ንኣንፈት ህይወቱ ነጥበ መቐይሮ ዝኾነት ደብዳቤ መጸቶ። እንታይ ትብል ደብዳቤ? እታ ደብዳቤ ካብ ሓደ ጆን ስቲቨን ዝበሃል ዓርኩን መምህሩን ዝነበረ እያ መጺኣቶ። ከምዚ ኸኣ ትብል፣ መንግስቲ ንደቡባዊ ገማግም ሃገራት ደቡብ ኣሜሪካ ናይ ዳህሳስ መጽናዕቲ ገይሩ ከቕርብ ንሓደ ካፒተን ፊትሮይ ዝተባህለ ሰብ መዚዝዎ ኣሎ። ኣነ ኸኣ ምስቲ ካፒተን ዝጓዓዝ ካልኣይ ስነ ተፈጥሮኣዊ ተመራማሪ ረኺበ ክእምም ተሓቲተ ስለ ዘለኹ፣ ብቑዕ ሰብ ንስኻ ምዃንካ ሓቢረዮም ኣለኹ። ብዛዕባ ናይ ጉዕዞ ወጻኢታትካ ወላ ሓንቲ ዝፈልጦ የብለይን። እቲ ጉዕዞ ግን 2 ዓመት ዝወስድ ምዃኑ እሕብረካ። እዚ ኹሉ ከመይ ጌርካ ብቓልካ ትዝክሮ? ቀንጠመንጢ እኮ እዩ ሶፍያ። እሞ እንታይ መልሲ ሂብሉ? ቻርለስ እዛ ዕድል እዚኣ ከተምልጦ ኣይደለየን። ኣቦኡ ድማ ቅድም ተቓዊምዎ። ደሓር ግን ብኽንደይ ልመና ፈቒድሉ ጥራይ ዘይኮነ፣ ኩሉ ናይ ጉዕዞ ወጻኢታቱ ሂቡ ኣፋነዎ። እታ ዝወሰደቶ መርከብ ናይ ንጉሳዊ ሓይሊ ባሕሪ ቢግል ትበሃል። ካብ ፕሌማውዝ 27 ታሕሳስ 1831 ተበጊሳ፣ ኣብ ጥቅምቲ 1836 ንሃገራ ስለ ዝተመልሰት ከኣ፣ እቲ ናይ 2 ዓመት ጉዕዞ ናይ 5 ዓመት ኮነ። ንደቡብ ኣሜሪካ ዝተባህለ ጉዕዞ ኸኣ ጉዕዞ ዙርያ ዓለም ኮነ። ሕጂ ኣብ ናትና ዘመን ኣዝዩ ኣገዳሲ ዝኾነ ጉዕዞ ዳህሳስ ክንርኢ ኢና። ንዓለም ብምልእታ ኮሊሎማ? እዎ ኾሊሎማ። ካብ ደቡብ ኣሜሪካ ብፓሲፊካዊ ውቅያኖስ ገይሮም ኒውዚላንድ፣ ኣውስትራልያ፣ ቀጺሎም ደቡብ ኣፍሪቃ ምስ በጽሑ፣ ከም ብሓድሽ ቅድሚ ሃገሮም ምእታዎም ብቐጥታ ንደቡብ ኣሜሪካ ተመሊሶም። ካብኡ እዮም ንሃገሮም ዝኣተዉ። ዳርዊን ብዛዕባ ጉዕዞኦም ኣብ ህይወቱ ዘይርስዖ ኣደናቕን ግሩምን ምንባሩ ጽሒፉ እዩ። ሓደ ኣብ ተፈጥሮኣውነት ዘተኩር ተመራማሪ ክንድዚ ዝኣክል ዓመታት ኣብ ባሕሪ ክጓዓዝ ሓያል ትዕግስቲ ነይርዎ ማለት እዩ። ኣብተን ቀዳሞት ናይ ጉዕዞኦም ዓመታት ኣብ ሓያሎ ገማግም እናዕረፉ ስለ ዝተጓዕዙ፣ ነቲ ክፍሊ ዓለምቲ ጽቡቕ ገይሩ ክላለዮ፣ ኣብ ገለ እዋን ከኣ ንውሽጢ መሬት እናኣተወ ስለ ዝተዓዘቦ ሓያል ፍልጠት ቀሲሙ እዩ። ኣብ ፓሲፊካዊ ውቅያኖስ ኣብ ደሴታት ጋላፓጎስ ዝገበርዎ ሃንደበታዊ መጥቃዕቲ እውን ነቲ ጉጅለ ዳህሳስ ብዙሕ ጠቓሚ ነገራት ኣስነቖ። ዳርዊን ብዙሕ ጠቓሚ ነገራት ኣኻኺቡ እኳ ናብ ሃገሩ ይልእኽ እንተነበረ፣ ብዛዕባ እቲ ዝዕዘቦ ዝነበረ ደፋእታዊ ለውጢ ባህሪ ኣብ ውሽጡ ጥራይ ይሕዞ ነበረ። ወዲ 27 ዓመት ምስ ኮነ፣ ናብ ሃገሩ ተመሊሱ ውሩይ ስነ ፍልጠታዊ ኮነ። ኣብቲ ግዜ እቲ ስነ ሓሳብ ደፋእታዊ ለውጢ እንታይ ዓይነት ከም ዝኸውን ኣቐዲሙ ተገንዚቡ እኳ እንተነበረ፣ ተሃዊኹ ኣብ ጽሑፍ ከየስፈሮ ነዊሕ ዓመታት ጸንሐ። በዚ ድማ ዳርዊን ናይ ብሓቂ ስነ ፍልጠታዊ ዘብሎ ትዕግስትን ጥንቃቐን ከም ዝነበሮ ንርዳእ። ቀንዲ ኣበርክትኡ እንታይ እዩ ነይሩ? ኣበርክትኡ ብዙሕ እዩ። ግን እታ ኣዝያ ኣብ ሃገር እንግሊዝ ርሱን ክትዕ ዘለዓዓለት መጽሓፉ መበቆል ዓይነት ዘርኢ እትብል ኣብ 1859 ተሓቲማ ዝተዘርግሐት እያ። ሙሉእ ኣርእስቲ ናይታ መጽሓፍ ብዛዕባ መበቆል ዘርኢ፣ ብኣገባብ ባህርያዊ ሕርያ ወይ ከኣ ምዕቃብ ተደለይቲ ዘርእታት ኣብ ቃልሲ ህይወት እያ እትብል። ነዚ ነዊሕ ኣርእስቲ ግን ዳርዊን ጨፋሊቑ ኣሕጺርዎ። ሕጂ በብንእሽቶ ጨራሪምና ክንዝትየሉ ኢና። ኣብ መበቆል ዓይነት ዘርኢ ድርሳኑ ዳርዊን ክልተ ስነ ሓሳብ ኣቕሪቡ። ሓንቲ፣ ኩሎም ህሉዋት ኣትክልትን እንስሳታትን ዘርኢ ናይቲ ኣብ ጥንቲ ኣብ ፈለማ ዝነበረ ኮይኖም፣ ብናይ ስነ ህይወት ደፋእታዊ ለውጢ እዚ ሕጂ ዘለዎም ቅርጺ ዝሓዙ እዮም። ካልኣይ ስነ ሓሳቡ፣ ደፋእታዊ ለውጢ ውጽኢት ናይ ባህርያዊ ሕርያ እዩ ይብላ። ህላወ ንብቑዓት ጥራይ፣ ሓቀይ ደ? ልክዕ። ግና ቀዲምና ደፋእታዊ ለውጢ እንታይ ማለት ምዃኑ ንርአ። እዚ ኣበሃህላ እዚ ንባዕሉ ንፈለማ ግዜ ኣይኮነን ተባሂሉ። ኣብ 1800 ኣቢሉ ኣብ ገለ ከባቢታት ብዛዕባ ደፋእታዊ ለውጢ ስነ ህይወት ገለ ተመራመርቲ ኣልዒሎሞ ነይሮም። ናይዚኣቶም ቀንዲ ኣፈኛ ኣብ ስነ እንስሳ ዘተኩር ላማርክ ዝተባህለ ሰብ እዩ ነይሩ። ቅድሚኡ ንኣባሓጎኡን ዳርዊን፣ ኣራስማስ ዳርዊን፣ ኣትክልትን እንስሳታትን ካብ ገለ ውሑዳት ናይ ጥንቲ ዘርኢ ብደፋእታዊ ለውጢ ዝማዕበሉ እዮም ኢሉ ነይሩ። ኩሎም ግን ነዚ ስነ ሓሳብ እዚ ዝድግፍ ጭቡጥ መግለጺ ክህብሉ ኣይከኣሉን። ስለ ዝኾነ ኸኣ ንቤተ ክህነት ዘስግኡ ተጻረርቲ ኣይተቖጽሩን። እሞ ዳርዊን የስግእ ነይሩ ድዩ? እወ የስግእ ነይሩ። ብዘይ ምኽንያት ከኣ ኣይኮነን። ኣብ ዓንኬላት ስነ ፍልጠትን ቤተ ክህነትን እቲ ዘይተቐያርነት ኣትክልትን እንስሳታትን እምነት ቅዱሳን መጻሕፍትን ሽዑ ኣጸቢቑ ይጽቀጠሉ ነይሩ። ነፍሲ ወከፍ እንስሳ ቅርጹን ህይወቱን ሓንሳብን ንሓዋሩን ተፈጢሩ ዝብል እምነት ድማ ምስ ናይ ፕላቶን ኣሪስቶትልን ዝሳነ እምነት እዩ። ከመይ ገይሩ ይሳነ? ናይ ፕላቶ ስነ ሓሳብ፣ ኩሎም ዘርኢ እንስሳ ካብቲ ዘለኣለማዊ ሓሳብ ብነናቶም ቅርጺ ዘይቅየሩ ኮይኖም እዮም ተፈጢሮም እዩ ዝብል ነይሩ። እዚ ናይ እንስሳታት ዘይተቐያርነት ዘርኢ ድማ እምነ ኩርናዕ ናይ ኣሪስቶትል ፍልስፍና እዩ። ኣብ ግዜ ዳርዊን ግን ነዚ እምነታት እዚ ኣብ ፈተነ ዘቕርቡ ሓያሎ ትዕዝብትን ርኽበትን ተቐልቀሉ። ንኣብነት፣ ኣዝዮም ብዙሓት ኣሰረ ህይወት ተዃዒቶም ዝወጹ ተረኽቡ። ካብዞም ተዃዒቶም ዝወጹ ኸኣ ሓያሎ ናይ ዝጸነቱ እንስሳታት ኣሰር ተረኽቡ። ዳርዊን ናይ ባሕሪ እንስሳታት ኣሰር ኣብ ሌጣ መሬት ምስ ጸንሕዎ ኣዝዩ ብሓሳብ ተወጠረን ገረሞን። ኣብ ደቡብ ኣሜሪካ እውን ኣብ በረኽቲ ኣኽራናት ኣንደስ ተመሳሳሊ ኣሰር ተረኽበ። ናይ ባሕሪ እንስሳ እንታይ ውራይ ነይርዎም እዩ ኣብ ኣኽራናት ኣንደስ ዝጸንሑ ሶፍያ? ክትነግርኒ ዶ ምኸኣልኪ? ዘይፈልጦ? ከመይ ገይረ ክነግረካ? ገለ ሰባት እዚኣቶም ብሰብ ወይ ብእንስሳታት ተጎቲቶም ዝተወስዱ እዮም ኢሎም ይኣምኑ። ገሊኦም ከኣ ባጅጎ ነዞም ኣሰራት እንስሳታት ዝፈጠረ ንዘይኣምኑ ረሲኣን ከሕርቖምን ከሀውትቶም ስለ ዝደለየ ይብሉ። ስነ ፍልጠታውያን ከ እንታይ ኢሎም ይኣምኑ ነይሮም? ሓያሎ ናይ ስነ መሬት ተመራመርቲ ነቲ ሓያሎ እዋናት ንምድሪ ዘጓነፍዋ ኣዕነውቲ ምጥልቕላቓትን ምንቅጥቃጥ መሬትን ካልኦት ቀዘፍቲ ተርእዮታትን እኳ እንተ ኣመኑሉ፣ ብመቕጻዕቲ ባጅጎ ክግለጽ ፈጺሞም ኣይተቐበልዎን። ንኣብነት፣ ነቲ ኣብ መጽሓፍ ቅዱስ እንረኽቦ ማይ ኣይህን መርከብ ኖህን መቕጻዕቲ ባጅጎ እንተርኢና፣ ኣባጅጎ ድሕሪ ነፍሲ ወከፍ መቕዘፍቲ ንመሬት ዳግማይ የሐድሳ፣ ሓደስቲ ፍጥረት ኣትክልትን እንስሳታትን ብዘይ መንቅብ ይፈጥረላ። እሞ እዞም ዝርከቡ ዘለዉ ኣሰረ ህይወት ተረፍ ናይቶም ብጥንቲ ተፈጢሮም ብዝተፈላለዩ ናይ ኣባጅጎ መቕዘፍቲ ዝጸነቱ እንድዮም። እቶም ኣሰሮም ፈቐድኡ ዝተረኽቡ እንስሳታት ኣብ መርከብ ኖህ ከይኣተዉ ዝተረፉ እዮም ዝብል ስነ ሓሳብ ነይሩ። ዳርዊን ንደቡብ ኣሜሪካ ክኸይድ ከሎ ግን መትከላት መጽናዕቲ ስነ መሬት እትብል ናይ ሰር ቻርለስ ላየል መጽሓፍ ሒዙ እዩ ተጓዒዙ። ሰር ላየል ኣብ መጽሓፉ፣ እዚ ሕጂ ዘሎ ቅርጺ ምድሪ ምስ ኩሉ ኣኽራናቱን ሕሉማቱን ውጽኢት ናይቲ መወዳእታ ዘይብሉ ነዊሕን ዘገምታውን ደፋእታዊ ለውጢ እዩ። ዋላ ንኣሽቱ ምቅይያራት እውን ምስቲ ክዕቀን ዘይክእል ኣዝዩ ነዊሕ ግዜ ኣብ ግምት ኣእቲኻ ዓበይቲ ስነ መሬታዊ ለውጥታት ክስዕቡ ይኽእሉ እዮም ይብል። እዚ ክብል ከሎ እንታይ ዓይነት ለውጢ እዩ ኣብ ኣእምሮኡ ዝነበረ? ነዞም ሕጂ እውን ምሳና ዘለዉ ከም ንፋስ፣ ክሊማ፣ ምምካኽ በረድ፣ ምንቅጥቃጥ ምድሪ፣ ምህማምን ምብራኽን መሬት ወዘተ ዝተፈላለዩ ሓይልታት ኣብ ግምት ኣእትዩ እዩ። ነጥቢ ማይ ብብርቱዕ ሓይሊ ዘይኮነስ ብቐጻሊ ምንጣብ ከውሒ ከም እትሕቀቕ ሰሚዕኪ ዶ ትፈልጢ? ላየል ከኣ ከምኡ። ተመሳሳሊ ንኣሽቱን ዘገምታዊ ለውጥታትን ድሕሪ ኣዝዩ ነዊሕ ዘመናት ንመልክዕ ባህሪ ፈጺሞም ክቕይርዎ ከም ዝኽእሉ እዩ ዝኣምን ነይሩ። እዚ ስነ ሓሳብ እዚ ንበይኑ ግን ነቲ ዳርዊን ኣብ ኣኽራናት ኣንደስ ዝረኸቦ ጥንታዊ ኣሰራት እኹል መግለጺ ክኾኖ ኣይከኣለን። ይኹን እምበር ዳርዊን ንኣሽቱን ዘገምታዊ ለውጥታት እኹል ግዜ እንተተዋሂብዎም ዘደንቕ ምቅይያራት ከምጽኡ ከም ዝኽእሉ ኣይተጠራጠረን። ርግጸኛ እየ፣ ኣብ ልዕሊ ናይ እንስሳታት ደፋእታዊ ለውጢ እውን ተመሳሳሊ ስነ ሓሳብ ነይርዎ እዩ። ወሰኸት ሶፊያ። እዎ ነይርዎ፣ ግን ከምቲ ኣቐዲመ ዝበልኩኺ ዳርዊን ጥንቁቕ ሰብ እዩ ነይሩ። ቅድሚ ተሃዊኹ መልሲ ምሃቡ ኣቐዲሙ ሕቶታት እዩ ዘቕርብ። ከም ኩሎም ሓቀኛ ፈላስፋታት ቅድሚ ብታህዋኽ መልሲ ምሃብ ኣቐዲምካ ምሕታት ኣዝዩ ኣገዳሲ እዩ ይብል ነይሩ። ኣብ ስነ ሓሳብ ላየል እቲ ኣገዳሲ ረቋሒ ዕድመ ምድሪ እዩ። ኣብ ግዜ ዳርዊን ዝነበረ ሓፈሻዊ እምነት ኣባጅጎ ንምድሪ ቅድሚ 6,000 ዓመት እዩ ፈጢርዋ ዝብል እዩ ነይሩ። ኣብዚ ኣሃዝ እዚ ዝተበጽሓሉ ኣገባብ ቅመራ ኸኣ ወለዶታት ንድሕሪት ክሳብ ኣዳምን ሄዋንን ብምጽብጻብ ዝተበጽሐ ኣሃዝ እዩ። ከመይ ዝበለ የዋህነት እዩ! ምስ ኮነ ምውርዛይ ቀሊል እዩ። ዳርዊን ንዕድመ ምድሪ 300 ሚልዮን እዩ ገሚትዎ። ነዚ ኣሃዝ እዚ ንኸተረጋግጽ ግን ምስቲ ክትግምቶ ዘጸግም ኣዝዩ ኣዝዩ ነዊሕ መዋእላት ጸብጻብን ቀመርን የድሊ። ምድሪ ካብ ትፍጠር ክንደይ ድያ ገይራ? ሎሚ ብእንፈልጦ ምድሪ 4.6 ቢልዮን ዓመት ገይራ ኣላ። ክሳብ ሕጂ ብዛዕባ እቲ ብቐጸላታት ዘይተደኮነ ኣሰር ዝተፈላለዩ ኣኻውሕ ዝምልከት ናይ ዳርዊን ስነ ህይወት ደፋእታዊ ለውጢ ኢና ንርኢ ኢና። እታ ካልኣይቲ ናይ ዳርዊን መከራኸሪት ነጥቢ ብዛዕባ ጂኦግራፊያዊ ዝርግሐ ናይ ህይወት ዘለዎም ዘርኢ እያ። ኣብዚ ኸኣ እዩ ናይ ደቡብ ኣሜሪካ ጉዕዞ ዳርዊን ዓብን ሓድሽን ጥርኑፍ ጭብጥታት ብምቕራቡ ዘይነዓቕ ኣበርክቶ ዝገበረ። ዳርዊን ባዕሉ ናይ ዓይኒ ምስክር ኮይኑ ዝተዓዘቦ ኣብ ሓደ ዝተወሰነ ከባቢ ዝርከቡ ናይ እንስሳታት መበቆል ዘርእታት ብደቂቕ ዝርዝር ተቐሚሩ ኣብ ንሓድሕዶም ፍልልይ ከም ዘለዎም ኣረጋገጸ። ነዚ ብዝያዳ ዝተዓዘቦ ድማ ኣብ ምዕራብ ኤኳዶር ኣብ ደሴታት ጋላፓጎስ እዩ። እስኪ ብዛዕባ እዚ ዕልለኒ። ደሴታት ጋላፓጎስ ጭቕጭቕ ዝበላ ተረፍ እሳተ ጎመራ ደሴታት እየን። ስለዚ ኣብኡ ዝርከብ ኣታኽልትን እንስሳታትን ፍልልያት ክትረኽበሎም ኣጸጋሚ እዩ። ዳርዊን ግን ኣዳቒቑ ብምምርማር ፍልልያት ረኸበሎም። ኣብ ኩለን ደሴታት ዝረኣዮም ዓርሞሸሽ ጎብየታት ኣብ ንሓድሕዶም ፍልልያት ረኸበሎም። ኣባጅጎ ንነፍሲ ወከፍ ደሴት ዝተፈላለዩ ዘርኢ ፈጢሩለን ማለት ግን ኣይኮነን። ኣብ መንጎ ኣዕዋፍ ዝገበሮ ትዕዝብቲ እሞ ኸኣ ዘደንቕ እዩ። ኣብ ኩለን ደሴታት ዝርከባ ኣዕዋፍ ኣብ ንሓድሕደን ኣዝዩ ርዱእን ብሩህን ዝኾነ ፍልልይ፣ ብፍላይ ከኣ ኣብ ኣፈን ረኸበለን። ነዚ ፍልልይ እዚ ዳርዊን ክገልጾ ከሎ፣ ምናልባት እተን ኣብ ዝተፈላለያ ደሴታት ዝነብራ ኣዕዋፍ ምስቲ ኣብ ከባቢአን ዝርከብ መግበን ዝተተሓሓዘ ክኸውን ኣለዎ በለ። ነፍሲ ወከፍ ዑፍ ምስቲ እትለቕሞ መግቢ ዝወሃሃድ እዩ በለ። ሕጂ እዘን ኣዕዋፍ እዚኣተን ካብ ሓደን ተመሳሳልን መበቆል ዘርእየን ተፈጢረን ዲና ክንብል? እዘን ኣዕዋፍ እዚኣተን ብንውሓት ዘመናት ከከም ዝነበረኦ ከባቢ ተወሃሂደን ርዒመን ስለ ዝኸዳ ድዩ መበቆል ዘርአን ብደፋእታዊ ለውጢ ተቐያይሩ? ከምኡ ደምዲሙ ክኸውን ኣለዎ እምበር፣ ሓቀይ ድየ? እዋ፣ ምናልባት እውን ከምኡ ስለ ዝደምደመ ይኸውን ዳርዊናዊ ኣብ ደሴታት ጋላፓጎስ ዝተባህለ። ዳርዊን ብተወሳኺ፣ ኩሎም እቶም ኣብ ሓደ እዋንን ኣብ ሓደ ቦታን ዝርከቡ ዘርኢ ንጹር ተመሳሳልነቶም ኣብ ኩለን ከባቢታት ደቡብ ኣሜሪካ ረኸበ። ኣባጅጎ ንኹሎም ዘርእታት ቁሩብ ፍልልይ ከም ዝህልዎም ገይሩ ድዩ ፈጢርዎም? ወይስ ስራሕ ደፋእታዊ ለውጢ እዩ? ቀስ እናበለ ግን ነቲ ኩሎም መበቆል ዘርእታት ኣይቅየሩን እዮም ዝብል ኣምር ተጠራጠረሉ። ይኹን እምበር፣ ከመይ ገይሩ ደኣ እዩ እቲ ደፋእታዊ ለውጢ ዝመጽእ ንዝብል ሕቶ ጭቡጥ መግለጺ ሰኣነሉ። ኩሎም እንስሳታት ምድሪ ክዛመደሉ ዝኽእሉ ሓደ ረቋሒ ግን ኣሎ። ንሱ ኸኣ ዕብየት ወይ ምዕባለ ድቂ ኣብ ኣጥበውቲ እዩ። ንኣብነት፣ ድቂ ናይ ከልቢ፣ መንካዕ፣ ማንቲለን ሰብን ኣብ ፈለምኦም ብደቂቕ እንተተዓዚብናዮም፣ ወላ ሓንቲ ፍልልይ ዘይብሉ ተመሳሳሊ እዩ። ናይ ማንቲለን ናይ ሰብን ድቂ ኣብ መፈለምትኡ እንተርኢኽዮ ፍልልይ የብሉን። እናዓበየ ምስ ከደ ግን ይፈላለ። እዚ ተርእዮ እዚ ናይ ርሑቕ ኣዝማድ ኢና ዶ ኣየብልን? ወላ ሕጂ እውን ነቲ ደፋእታዊ ለውጢ ዝብል መግለጺ ኣይሃበሉን፣ በለት ሶፊያ። ላየል ኣዝዮም ደቀቕቲ ምቅይያራት ድሕሪ ኣዝዩ ነዊሕ ዘመናት ዓበይቲ ለውጢ ከምጽኡ ምኽኣሎም ኣዕሚቑ ሓሲብሉ ነይሩ። ሓደ ሓፈሻዊ መትከላዊ ኮይኑ ዝቐርብ መግለጺ ግን ኣይረኸበሉን፣ በለ ዳርዊን። ላማርክ እውን ኩሎም ዝተፈላለዩ መበቆል ዘርእታት ከከም ዘድልዮም ጠባያት እዮም ዝዓብዩ። ነፍሲ ወከፍ ፍጡር ከኣ ነቲ ባዕሉ ዘማዕበሎ ጠባይን ኣካይዳን ናብቲ ዝቕጽል ወለዶ እዩ ዘመሓላልፎ ኢሉ እዩ፣ በለ ዳርዊን። ዳርዊን ቀጺሉ፣ ላማርክ ንስነ ሓሳቡ ጭቡጥ መርትዖ ስለ ዘየቕረበሉ፣ ንውርሻ ጠባያትን ኣካይዳን ዝምልከት እምነቱ ኣይቅበሎን እየ በለ። ስለዚ ዳርዊን ሓደ ካልእ ርዱእ ክኸውን ዝኽእል ሓድሽ መስመር ክሕዝ ወሰነ። ነዚ ደፋእታዊ ለውጢ ዝበቅዕ ብሩህ መግለጺ ኸኣ ዳርጋ ኣብ ቅድሚ ኣፍንጭኡ እዩ ነይሩ ክበሃል ይከኣል። ሕጂ ብሩህ መረዳእታ ምእንቲ ክህልወኪ፣ ባዕልኺ ክትበጽሕዮ ዝሓይሽ፣ ኣነ ክሓተኪ፣ ንስኺ ኸኣ ክትምልሲ ኢኺ። ሰለስተ ላም ኣለዋኺ። ዘሎኪ ሓሰር ግን ንኽልተ ጥራይ እዩ ዝኣክል። እንታይ ምገበርኪ? ሓንቲ ካብአን ምሓርዳ። ኣየነተን ምሓረድኪ? ነታ ብዙሕ ጸባ ዘይትሕለብ ምሓረድክዋ። ኢልኪ። ንኣሽሓት ዓመታት ደቂ ሰብ ዝገብርዎ ዝነበሩ እኮ እዩ። ብዝኾነ ካብተን ዝተረፋ ክልተ ሓንቲአን ክትወልድ እንተደሊኽያ፣ ኣየነቲ ምመረጽኪ? እታ ብዙሕ እትሕለብ። ምኽንያቱ ምራኻ ምስ ዓበየት ከም ኣዲኣ ጽቡቕ ስለ እትሕለብ። ጸባ ብዙሕ ትፈትዊ ኢኺ። ሕራይ ካልእ ሕቶ ክህበኪ። ሃዳኒት ኮንኪ፣ ክልተ ኣኽላባት ሃድን ኣለዉኺ። ሓደ ይኣኽለኒ እንተ ኢልኪ፣ ኣየናይ ከልቢ ምመረጽኪ? እቲ ንጡፍ፣ ቀልጢፉ ንዝተቐትለ እንስሳ ዘምጽኣለይ። ጽቡቕ ምርጫ። እምበኣር ደቂ ሰብ ቅድሚ 10,000 ዓመት እንስሳ ዘቤት ከፋርዩ ምስ ጀመሩ፣ ብኸምቲ ዝበልክዮ ኣገባብ እዮም ዝገብሩ ነይሮም። ደርሆ ወትሩ ሓሙሽተ እንቋቑሖ ንመዓልቲ ኣይትወልድን እያ። ናይ ቀደም ኣፍራስ ሓይሎም ከምዞም ናይ ሕጂ ኣይኮኑን። እዚ ኸኣ ናይ ሎሚ ኣፍረይቲ ዘመን ኣምጽኦ ምርጫታት ስለ ዝገበሩ እዩ። ኣብ ኣሕምልቲ እውን ከምኡ። ሎሚ ጽቡቕ ዘርኢ ድንሽ እንተዘይረኺብኪ፣ እንታይ ገደሰኪ ድንሽ ትዘርኢ? ጽቡቕ ዘይፈሪ ስርናይ ስለምንታይ ግዜኺ ብኸንቱ ተጥፍእሉ? ዳርዊን፣ ነፍሲ ወከፍ ላም ምስ ዝኾነት ካልእ ላም ተመሳሳልነት የብላን። ከምኡውን ነፍሲ ወከፍ ከልቢ፣ ዘርኢ ዑፍን ዑፍ ወዘተ ዝመስሎም ዘርኢ ፈጺሙ ኣይርከብን እዩ። ባህሪ ኣዝዩ ሰፊሕ ዝኾነ ዝተፈላለየ ዓይነት እዩ ዝፈሪ ይብል። ነዚ ድማ ባዕልኺ ነታ ሰማያዊት ብልቃጥ ምስ ሰተኺ ተገንዚብክዮ ኣለኺ። ስለዚ ዳርዊን ንገዛእ ርእሱ ይሓታ፣ ኩሉ ባህሪ ብኸምዚ ዝተገልጸ ኣገባብ ዶ ይዓዪ ይኸውን? ባዕሉ ባህርያዊ ሕርያ ገይሩ ገሊኦም ክህልዉ ከም ዝኽእሉ ይሰርሕ ድዩ? እዚ ከምዚ ዝኣመሰለ ሕርያ ድሕሪ ኣዝዩ ነዊሕ ግዜ ሓድሽ ኣርእስቲ እንስሳታትን ኣትክልትን ይፈጥር ድዩ? ወዘተ ኢሉ ሓተታ። ዳርዊን ግን ከምኡ ዝኣመሰለ ናይ ባህሪ ሕርያ ምህላዉ ተጠራጠረ። ካብ ናይ ደቡብ ኣሜሪካ ጉዕዞ ምስ ተመልሰ፣ ድሕሪ 2 ዓመት 1938፣ ሓንቲ መሰረታዊ ሕጊ ኣህዛብ እትብል ናይ ቶማስ ማልቱስ መጽሓፍ ብወዝቢ ረኺቡ ኣንበባ። ማልቱስ ንመሰረተ ሓሳቡ ካብቲ መብራህቲ ኤሌክትሪክ ዝመሃዘ ኣሜሪካዊ ቤንያሚን ፍራንክሊን እዩ ወሲድዎ። ፍራንክሊን ኣቐዲሙ ሓደ ደራቲ ሓይሊ ባህሪ እንተዘይህሉ ነይሩ፣ ሓደ ንጽል ዘርኢ ኣትክልቲ ወይ እንስሳ ጥራይ ንምልእቲ ዓለም ፈርዩ ምመልኣ ነይሩ። ኣዝዮም ብዙሓት ኣዝርእቲ ስለ ዘለዉ ግን፣ ኣብ ንሓድሕዶም ሚዛን ዓቐን ይሕልዉ ኢሉ ነይሩ። ተረዲእኒ። ማልቱስ ከኣ ነዚ ስነ ሓሳብ እዚ ኣብ ኣህዛብ ዓለም ዝትግበር ኢሉ ኣማዕበሎ። ሰብ ኣብ ምፍራይ ቆልዓ ዘለዎ ዓቕሚ ኣዝዩ ዓቢ ስለ ዝኾነ፣ ኣብ ዓለም ካብቶም ዝሞቱ ዝያዳ ህሉዋት ቆልዑ ይበዝሑ። ኣብ ዓለም ዝፈሪ መግቢ ግን ምስቲ ዝውለድ ብዝሒ ህዝቢ ስለ ዘይመጣጠን፣ ኣዝዩ ብዙሕ ክፋል ህዝቢ ዓለም ንኽነብር ጥራይ ዓቢ ቃልሲ የካይድ። ስለዚ፣ እቶም ንኽዓብዩ ተቓሊሶም ዝሰረሩ እሞ ነቲ ዘርኢ ዝዓቀብዎ፣ እቶም ንህላወኦም ዝያዳ ዝተቓለሱ እዮም ይብል። ርትዓዊ ኣበሃህላ ይመስል። ነዚ ዝመስል ኣገባብ መስርሕ ሃለው ክብል ከኣ እዩ ዳርዊን ዝጽዕር ዝነበረ። ስለዚ ደፋእታዊ ለውጢ ብኸመይ ከም ዝዓዪ ብኸምዚ ዝስዕብ ይግለጽ። ኣብቲ ኣብ ቃልሲ ህይወት ዝካየድ ባህርያዊ ሕርያ፣ እቶም ምስ ከባቢኦም ብምውህሃድ ካብ ምጽናት ዝሰረሩ ነቲ መበቆል ዘርኦም ይዕቅብዎ። እዚኣ ኣብታ መበቆል ዓይነት ዘርኢ ትብል መጽሓፉ፣ ሓርማዝ ካብ ኩሎም እንስሳታት ዓለም ኣብ መፍረ እታ ዝደንጎየት እያ። እዛ ሓርማዝ እዚኣ ኣብ መጀመርታ ሽዱሽተ ውላድ ወሊዳ ን100 ዓመት ዝኣክል እንተጸኒሓ፣ ኣብ ውሽጢ 740 ክሳብ 750 ዓመታት ንሳን ደቂ ደቃን ብቐጻሊ ዝስዕቡን ደሚርካ 19 ሚልዮን ሓራምዝ ምሃለዋ። ናይቶም ብኣሽሓት ዝቑጸር እንቋቑሖ ብሓንሳብ ዝወልዱ ዓሳታት እሞ ዘረባ የብሉን ማለት እዩ። ወሰኸት ሶፊያ። እወ ሓቅኺ። ዳርዊን ቀጺሉ፣ ኣብ ቃልሲ ህይወት ኣብ መንጎቶም ኣዝዮም ዝመሳሰሉ ዘርእታት ዝግበር ናይ ህላወ ቃልሲ ኣዝዩ ዓብን ሓያልን እዩ። መግቦም ሓደ ዓይነት ስለ ዝኾነ ኩሎም ይበኣስሉ። ኣብዚ ቃልሲ እዚ ሕጂ እቲ ኣዝዩ ደቂቕ ዝፈልዮም ረቋሒ ስርሑ ይሰርሕ። ናይ ምንባር ወይ ምህላው ቃልሲ ዝያዳ እናሓየለ፣ ደፋእታዊ ለውጢ ሓድሽ ዘርኢ ኸኣ ይቕልጥፍ እሞ፣ እቶም ንምንባር ምስ ከባቢኦም ብዝያዳ ዝወሃሃዱ ይሰሩ፣ እቶም ካልኦት ከኣ ይሞቱ። መግቢ እናወሓደ፣ ምጭጫሕ ጨቓዊት ግን እናበዝሐ ክኸይድ ከሎ፣ ደፋእታዊ ለውጢ ንሓድሽ ዘርኢ ኸኣ ይቕልጥፍ። ሓቀይ ዶ? እወ፣ ግን እቲ ሕቶ ናይ መግቢ ሕቶ ጥራይ ኣይኮነን። በቶም ካባኻ ዝሕይሉ ካልኦት ንኸይትብላዕ እተካይዶ ቃልሲ እውን ኣሎ። ንኣብነት፣ ብቐሊሉ ጸላእትኻ ምልላይ፣ እንተኸፍአ ኸኣ ጸላእትኻ ዘህድሞም ሽታ ምውናን፣ ንዓመጽትኻ ዝቐትል መርዚ ምህላው፣ ወዘተ እዩ። ንኣብነት፣ በለስ ዝከላኸለሉ መርዛም እሾኽ ኣለዎ። ንበይኑ ብዘይ እሾኽ ዝበቁል በለስ ኣየናይ እንስሳ ከነሕስየሉ? ንኽትባዛሕ ዝህልወካ ክእለት ከኣ ኣዝዩ ኣገዳሲ እዩ። ዳርዊን ነቲ ኣብ መንጎ ኣትክልቲ ዝካየድ ኣዝዩ ኣደናቒ መስርሕ ምውሳብ ጽገ እውን ምርምር ኣካየደሉ። ጽቡቓት ዕምባባታት ጥዑም ሽትኦም ሃገግ እናበሉ ተኸፊቶም፣ ነቶም ኣብ ምውሳብ ጽገ መጋበርያ ዝኾኑ ሓሳኹ ይዕድሙ፣ ይስሕቡ። ኣዕዋፍ ዘርአን ክዕቅባ፣ በቲ ጥዑም ደሃየን መዝሙር ይዝምራ። ሓደ ብዛዕባ ምዕቃብ ዘርኢ ግዲ ዘይብሉ ላህዛዝ ዝራብዕ ግን፣ መስመር ወለድኡን ዘርኡን ብዘይ ሓድጊ ምጸነተ። ዝራብዕ ግን ንኽፋረ ስለ ዝተፈጥረ፣ ናቱ ውራይ ዓብዩ ጎቢዙ ንመፍረ ጥራይ እዩ። እቲ መስርሕ እንተ ሓሲብካሉ፣ ናይ ምቅብባል ቅድድም እዩ። እቶም በዚ ይኹን በቲ ምኽንያት ናቶም መበቆላዊ ጂን ናብ ወለዶታት ከመሓላልፉ ዘይክእሉ፣ ብቐጻሊ እናተወገዱ እዮም ዝኸዱ። ከምኡ ስለ ዝኾነ ኸኣ፣ ናይዚኣቶም መበቆላዊ ዘርኢ ጂን እናጸረየ ይኸይድ። ካልእ ኣገዳሲ ረቋሒ ምጽዋር ሕማማት እዩ። ሕማማት ምጽዋር ኣብቲ ንህላወ ወይ ምንባር ዝግበር ቃልሲ ተዓቒሩ ዝጸንሐ ሓይሊ እዩ። ስለዚ፣ ኩሉ እናተመሓየሸ ይጓዓዝ ማለት እዩ። እወ፣ ውጽኢት ናይዚ ቀጻሊ ባህርያዊ ሕርያ እምበኣር፣ እቶም ኣብ ፍሉይ ኣከባብያዊ፣ ኣብ ፍሉይ ዝለመድዎ ጥጡሕ ቦታ ኮይኖም ብዝበለጸ ዝወሃሃዱ፣ ንሓዋሩ ዘርኦም ዝዕቅቡ እዮም። ኣብ ሓደ ኣከባብያዊ ዘሎ ብልጫ፣ ኣብ ካልእ ኣከባብያዊ ኸኣ ብልጫ እዩ ማለት ግን ኣይኮነን። ንኣብነት፣ ኣብ ጋላፓጎስ ዘለዋ ኣዕዋፍ ናይ ምንፋር ክእለት ክህልወን ኣገዳሲ እዩ። መግቢ ካብ መሬት ተፋሕቲሩ ኣብ ዝወጸሉ፣ ጸላእቲ ኣራዊት ከኣ ኣብ ዘይብሉ ከባቢ ግን ናይ ምንፋር ክእለት ትርጉም ወይ ኣገዳስነት የብሉን። ብዙሓት መበቆል ዘርኢ እንስሳታት ነዊሕ ዘመናት ከይጸነቱ ምጽንሖም እኮ ከምኡ ዝኣመሰለ ምቹእ ባህርያዊ ኣከባብያዊ ስለ ዘሎ እዩ። ወላ ይኹን እምበር፣ ሰብ ሓደ ዓይነት ዘርኢ ጥራይ እንድዩ። በለቶ። ምኽንያቱ ሰብ ምስ ኣከባቢኡ ናይ ምውህሃድ ክእለቱ ኣዝዩ ፍሉይ እዩ። ሓደ ካብቲ ንዳርዊን ኣዝዩ ዘገረሞ ነገር ከኣ፣ ኣብ ቴራ ደል ፉወጎ፣ ጫፍ ደቡብ ኣሜሪካ፣ ህንዳውያን ከመይ ገይሮም ኣብቲ ዘስካሕክሕ ክሊማ ምንባሮም እዩ። ኩሉ ሰብ ሓደ እዩ ማለት ግን ኣይኮነን። ኣብ ቅናት ምድሪ ዝነብሩ ህዝቢ ጸሊም ቆርበት ክህልዎም ከሎ፣ ኣብ ዝሑልን በረድን ዘለዎ ዝነብሩ ኸኣ ጻዕዳ ቆርበት ኣለዎም። ምኽንያቱ ጸሊም ቆርበት ካብ ጸሓይ ይከላኸለሎም። ጻዕዳ ቆርበት ዘለዎም ዝያዳ ኣብ ጸሓይ እንተ ተሰጢሖም ከኣ ኣብ ንውሓት ግዜ ናይ ቆርበት መንሽሮ ሕማም የስዕበሎም። ኣብ ሰሜናዊ ሃገራት ንዝነብር ጻዕዳ ቆርበት ምህላው ጠቓሚ ድዩ? እዋ፣ ከምኡ እንተ ዘይከውን እሞ፣ ኩሉ ህዝቢ ዓለም ጸሊም ቆርበት ምሃለዎ። ጻዕዳ ቆርበት ብቐሊሉ እዩ ናይ ጸሓይ መኣዛ ዝሰርሕ። እዚ ኸኣ ነቶም ብዙሕ ጸሓይ ዘይረኽቡ ህዝቢ ጠቓሚ እዩ። ኣብ ዘመንና ግን ኣብ መግብና ናይ ጸሓይ መኣዛታት ስለ እንረክብ፣ ጉዳይ ቆርበት ዘተሓሳስብ ኣይኮነን። ኣብ ባህሪ ብሃውሪ ወይ ከኣ ዘይስሩዕ ዝበሃል ኣገባብ የለን። ኩሉ ውጽኢት ናይቶም ኣዝዮም ደቀቕቲ ምቅይያራት እዩ። ንኽትቅምሮ ዘይትኽእል ወለዶታትካ እዩ ተጓዒዙ። ክትሓስቦ ከለኻ ናይ ብሓቂ እዩ ዝምስጠካ። እዋ፣ ስለዚ ናይ ዳርዊን ናይ ደፋእታዊ ለውጢ ክልሰ ሓሳብ ሒደት ምልኣት ሓሳባት ጌርና ክንጥርንፎም ኢና። እቲ ኣብ ህይወት ደፋእታዊ ለውጢ ዘሎ ጥረ ነገር፣ መቐጸልታ ናይቲ ኣብ ናይ ባዕሉ ንጽር ዘርኢ ዝካየድ ቀጻሊ ምቅይያርን ናይቶም ብዙሓት ዝሰረሩ ደቁን እዩ። ውሑዳት ካብኦም ይሞቱ ማለት እዩ። ስለዚ፣ እቲ ሓቀኛ መስርሕ ወይ ደራኺ ሓይሊ ንደፋእታዊ ለውጢ እምበኣር፣ ኣብ ውሽጢ እቲ ንምንባር ዝካየድ ቃልሲ ባህርያዊ ሕርያ እዩ። እዚ ሕርያ እዚ ኸኣ፣ እቲ ዝሓየለ ወይ ብቑዕ ጥራይ ከም ዝሰርር ይገብሮ። ልክዕ ከም ናይ ቁጽሪ ሓሳብ ርዱእ ይመስል። ንምዃኑ፣ እታ መበቆል ዓይነት ዘርኢ እትብል መጽሓፉ ተቐባልነት ረኺባ ዶ? ጠንቂ ናይ ርሱን ክርክር ኮይና እምበር፣ ቤተ ክህነት ድግድጊት ዓጢቑ ተቓዊምዋ፣ ስነ ፍልጠታዊ ዓለም ከኣ ብንጹር ተመቓቒሉ። እዚ ግን ብዙሕ ዘገርም ኣይነበረን። ዳርዊን ኣቐዲሙ ኣብ ሕቶ ስነ ፍጥረት ንኣባጅጎ ኣርሒቕዎ እዩ ነይሩ። ገለ ንዳርዊን ዝድግፉ እውን ካብ ንሓደ ምሉእ ፍጡር ዱብ ኣቢልካ ኣነ እየ ፈጢረ ምባል፣ እቲ ፍጡር ብናቱ ውሽጣዊ ዓቕምን ተኽእሎን ብደፋእታዊ ለውጢ መጺኡ ምባል ይሓይሽ ዝበሉ ነይሮም። ብሃንደበት ሶፍያ ካብ ኮፍ ዝበለቶ ብድድ በለት እሞ፣ በቲ መስኮት ክልተ ጥራሖም ሰብኣይን ሰበይትን ኢድ ንኢድ ተተሓሒዞም ክሓልፉ ርእያ፣ ንኣልበርቶ ክርእዮም ወጠጠቶ። ኣዳምን ሄዋንን እዮም። ነታ ጓል ሕድርትና ቆልዓ እዮም ዝደልይዋ ዘለዉ መስለኒ። በላ ኣልበርቶ። ሶፍያ ግን ናብ መስኮት ቀሪባ ቀው ኢላ ክትርእዮም ምስ ጸንሐት፣ ኣብቲ ጫካ ኣትዮም ተሰወሩ። ኣልበርቶ ንሶፍያ ኮፍ ክትብል ጸዊዑ፣ ትምህርቱ ቀጸለ። ዳርዊን ኣብ 1871 ሓረግ ትውልዲ ሰብ እትብል መጽሓፍ ጸሓፈ። ኣብዛ መጽሓፍ ኣብ መንጎ ሰብን እንስሳን ዘሎ ተመሳሳልነት ዘርዘረ። ጭራ ዘይብሉ ሰብ መሰል ህበይን ሰብ ባዕሉን ክልቲኦም ካብ ሓደ መበቆላዊ ዘርኢ እዮም ማዕቢሎም ዝብል ክልሰ ሓሳብ ከኣ ማዕበለ። ኣብቲ እዋን እቲ ሓደ ሽክና ርእሲ ናይ ዝጸነተ ሰብ ኣብ ኣኻውሕ ጂብራልጣር፣ ቀጺሉ ኸኣ ኣብ ጀርመን ተዃዒቱ ተረኽበ። እቲ ዘገርም ግን፣ ካብቲ ኣብ 1859 ዝነበረ ተቓውሞ፣ ኣብ 1871 ኣዝዩ ዝሓሸ ነይሩ። ዳርዊን ኣብ 1882 ምስ ሞተ ኸኣ፣ ኣፍ ደገ ስነ ፍልጠት ዝኸፈተ ዓቢ ስነ ፍልጠታዊ ሰብ ዓሪፉ ተባሂሉ፣ ስነ ስርዓት ቀብሩ ብኽብ ዝበለ ዓጀብ እዩ ተፈጺሙ። እሞ ኣብ መወዳእታስ ኣይሓሰሞን። ዓቢ ክብርን ሞሳን እዩ ተጎናጺፉ። ናይ ሃገረ እንግሊዝ ሓደገኛ ሰብ ተባሂሉ ድሕሪ ምጽውዑ፣ ነዊሕ ግዜ ጸኒሑ ነቲ ክብሪ ረኺብዎ። ሓንቲ ካብ ደብሪ ልዑላን ሰበይቲ ብዛዕባ ክልሰ ሓሳብ ዳርዊን ከምዚ ኢላ ጸሓፈት። ሓቂ ከይከውን እትስፎ። ሓቂ እንተ ደኣ ኮይኑ ግን፣ ዝበዝሕ ህዝቢ እንተ ዘይፈለጠ ይሓይሽ። ኢላ። ሓደ ውሩይ ስነ ፍልጠታዊ እውን ብተመሳሳሊ ዘሰክፍ ርኽበት እዩ። ካብ ከተዕለሉ ንኸይትዕለሉ ድማ እዩ ዝምረጽ። ኢሉ። ኣበሃህልኦም ከም ዝመስለኒ፣ ሰብን ህበይን ኣዝማድ ምዃኖም ዘረጋግጽ ስለ ዝኾነ እንድዩ። ጽብቕቲ ነጥቢ ኣምጺእኪ። ሕጂ ንሕና ከምኡ ክንብል ቀሊል እዩ። ኣብቲ እዋንቲ ግን ሰባት ኣብ ኦሪት ዘፍጥረት ዝነበሮም እምነት ዳግመ ግምት ክገብርሉ ተጓይዮም እዮም። ጆን ራስኪን ዝተባህለ ደራሲ መንእሰይ፣ ስነ መሬታውያን ሓንሳብ እሞ ግደፉኒ፣ ነፍሲ ወከፍ ጥቕሲ መጽሓፍ ቅዱስ ክሰምዕ ከለኹ እኮ ገዚፍ ድምጺ ሞደሻ ጸጸኒሑ እዩ ኣእዛነይ ዘደንቁረኒ ዘሎ ኢሉ። እቲ ድምጺ ሞደሻ ዝበሎ ኸኣ ምጥርጣራት ኣብ ቃላት ኣባጅጎ እዩ። ከምኡ እዩ ሓሲብዎ መስለኒ። ምኽንያቱ ካብቲ ጥንታዊ ታሪኽ ዝህቦ ትርጉም ንላዕሊ ኮይንዎ። ፍረ ነገር ክልሰ ሓሳብ ዳርዊን፣ እቲ ፍጹም ዘይስሩዕ ምቅይያራት ዝበሃል፣ ኣብ መወዳእትኡስ ሰብ ኣፍርዩ እዩ። ብተወሳኺ ዳርዊን ኣብ መስርሕ ቃልሲ ህላውነት ሰብ ርሕሩሕ ከም ዘይኮነ እዩ ገሊጽዎ። ነዚ ዘይስሩዕ ምቅይያራት ዝበሃል ከመይ ገይሩ ከም ዝመጸ ዳርዊን እንታይ ይብል? ኣብ ናቱ ክልሰ ሓሳብ ነታ ድኽምቲ ጎድኑ ኢኺ ተንኪኽያ። ዳርዊን ብዛዕባ ተወርሶ ዝምልከት ሕቶ ድኹም ኣምር እዩ ነይርዎ። ኣብ ምስግጋር ገለ ነገር ይፍጠር እዩ። ኣቦን ኣደን ልክዕ ቅምጥ ኢሎም ሓደ ዝመስሉ ክልተ ውላድ ኣይወልዱን እዮም። ገለ ዝፈላልዮም ኩሉ ሳዕ ኣሎ ይብል። በቲ ሓደ ሸነኽ ከኣ ዝኾነ ሓድሽ ፍጥረት ከተፍሪ ኣይከኣልን እዩ። ዋህዮታት ፈሊጽካ፣ ኦጓማ ኣዳቒልካ ኣፍሊስካ፣ ኣትክልትን እንስሳታትን ከም ዝፈርዩ ክትገብር ግን ትኽእል ኢኻ። ብዛዕባ መስርሕ ምቅይያራት ከመይ እዩ ንዝብል ሕቶ ግን ዳሕራይ ጸኒሑ በቶም ሃዲሰ ዳርዊናውያን ዝተባህሉ እዩ መመላእታ ተገይርሉ። እቲ መመላእታኸ እንታይ ዝብል እዩ? ህይወትን ምርብባሕን ብምሉኡ ኣብ ምፍላጽ ዋህዮታት እዩ ዝምርኮስ። ሓንቲ ዋህዮ ኣብ ክልተ ፈሊጽካ፣ ክልተ ሓደ ዝመስሉ ሓደ ዓይነት ረቋሒታት ዘለዎም ዋህዮታት ይህልዉኻ። ንሓንቲ ዋህዮ ኣብ ክልተ ክትፈልጻ ወይ ክትመቕላ ከሎኻ ኸኣ፣ እቲ መስርሕ ሓንቲ ዋህዮ ናታ ቅዳሕ ገይራ ከም ምባል እዩ። ይኹን እምበር ኣብቲ መስርሕ ኣዝዩ ደቂቕ ጌጋ ሳሕቲ ስለ ዝርከብ፣ እታ ዝተመቕለት ዋህዮ ቅምጥ ኢላ ከምታ ኣዲኣ ኣይትኸውንን እያ። ኣብ ዘመናዊ ስነ ህይወታዊ መግለጺ እዚ ቅያር ይበሃል። ቅያር ከኣ ወይ ዘይዛመድ ይኸውን፣ ወይ ከኣ ካብቲ ናይቲ ሓደ ንጽል ሓደ ፍሉይ ዓይነት ጠባይ ዘለዎ ኮይኑ ይወጽእ። ሓደ ሓደ እዋን እቶም ጠባያት ጎዳእቲ ክኾኑ ስለ ዝኽእሉ ኸኣ፣ እቶም ቅያራት ካብቲ ቀንዲ ዘርኢ እናለቐምካ ይጓሓፍ። ወላ ሎሚ እውን ካብዞም ቅያራት ሓያሎ ሕማማት ዝመጹ እውን ኣለዉ። ይኹን እምበር፣ ሓደ ሓደ እዋን ቅያር ነቲ ውልቀ ኣካል ኣብ ናይ ምንባር ወይ ምህላው ቃልሲ ዝጥቀመሉ ዝያዳ ኣወንታዊ ጠባይ ይህቦ እዩ። ንኣብነት፣ ነዊሕ ክሳድ ምህላው። ዘራፍ ስለምንታይ ክሳዳ ነዊሕ ኮይኑ ንዝብል ሕቶ፣ ላማርክ ንላዕሊ ተወጢጣ ዝብላዕ ምእንቲ ክትጠጥም እዩ ኢሉ። ዳርዊን ግን ከምዚ ዝኣመሰለ ናይ ተወርሶ ጠባይ ኣይሓልፍን እዩ። ናይ ዘራፍ ነዊሕ ክሳድ ውጽኢት ምቅይያር እዩ ኢሉ እዩ ዝኣምን። ሃዲሰ ዳርዊናውያን ከኣ ነዚ ናይ ዳርዊን ኣበሃህላ ብምድጋፍ፣ ጠንቂ ናይዚ ምቅይያር እዚ ብንጹር ኣብርህዎ። ናይ ቅያራት? እዎ፣ ናይ ቅያራት። ዘራፍ ኣብ መስርሕ ተወርሶኣዊ ለውጢ፣ ገለ ካብ ኣቦሓጎታታ ናይ ምቕያር ረቋሒታት ብወዝቢ ስለ ዝሃብዋ እዩ ክሳዳ ነዊሕ ዝኾነ ይብል። ዝብላዕ ጠጠም ክውሕድ ከሎ፣ ዘራፍ ትብለጽ ማለት እዩ። እዚ ጥራይ ግን ኣይኮነን። ዘራፍ ዝብላዕ መግቢ መሬት ፍሒርካ ምውሳድ እውን በቲ ዝበልናዮ መስርሕ ክኢላ እያ። ሓደ ካብ ዝጸንት መዋእላት ዝገበረ ናይ ጥንቲ እንስሳ ሎሚ እንተዝህሉ ምናልባት ኣብ ክልተ ዓይነት ዘርኢ ተመቒሉ ምሃለወ። ካልእ ክዉን ኣብነት ንምጥቃስ፣ ኣብ ጉንዲ ፈገሳይ ሕብሪ ዘለዎ ጫካ ኣግራብ ዝነብሩ ዓይነት ግዝዋ ነይሮም። እዞም ዓይነት ግዝዋ እዚኣቶም ቀደም ኣብ 18 ዘመን ሕብሮም ፈገሳይ ነይሩ። ስለምንታይ መስለኪ ሕብሮም ከምቲ ጉንዲ ገረብ ፈገሳይ ነይሩ? ንዖም ዝቕለባ ኣዕዋፍ ብቐሊሉ ምእንቲ ከይርእያኦም። ልክዕ። ጸኒሑ ብምንዋሕ ግዜ ጸለምቲ ኮይኖም ክውለዱ ጀሚሮም። እዞም ጸለምቲ ህይወቶም ከመይ ኮይኑ መስለኪ? ኣዕዋፍ ብቐሊሉ ስለ ዝርእዮም ተተኺቦም ዳርጋ ጸኒቶም ይኾኑ እምበር። እወ፣ ኣብ ፈገሳይ ጉንዲ ዘለዎ በረኻ ጸለምቲ ግዝዋ ኣይቦትኦምን እዩ ማለት እዩ። ስለ ዝኾነ ኸኣ፣ እቶም ፈገሳይ ሕብሪ ሒዞም ዝጸንሑ ግዝዋ ክባዝሑ ከለዉ፣ እቶም ጸለምቲ ኣይባዝሑን። ደሓር ግን ጸኒሑ ኣብቲ ከባቢ ሓደ ተርእዮ ተራእየ። ብሰንኪ ኢንዱስትርያዊ ብከላ፣ ኩሎም እቶም ፈገሳይ ሕብሮም ኣግራብ ናብ ጸሊም ተለወጡ። ኣብዚ እቶም ግዝዋ እንታይ ኣጓኒፍዎም መስለኪ? ሕጂ ኸኣ እቶም ጸለምቲ ግዝዋት ኣባዚሖም። እዋ፣ ፈጺሞም ክምዕብሉ ግን ነዊሕ ወሲዱሎም። ካብ 1848 ክሳብ 1948፣ ኣብ ውሽጢ 100 ዓመት፣ ቁጽሪ ናይቶም ጸለምቲ ግዝዋ ክሳብ 99 ካብ 100 እናዓብለለ ይኸይድ ነይሩ። እቶም መሳኪን ፈገሳይ ግዝዋ ኸኣ ብኣዕዋፍ እናተለቕሙ ይኹስተሩ ነይሮም። ከም ብሓድሽ ኢንዱስትሪታት ከሰል ምጥቃም ገዲፈን፣ ዕብለኻ ትኪ እናነከየ ክመጽእ ምስ ጀመረ፣ ሕብሪ ኣእዋም ናብ ንቡር ሕብሩ ናብ ፈገሳይ ክልወጥ ጀመረ። በዚ ምኽንያት እዚ እቶም ፈገሳይ ዝሕብሮም ግዝዋ ከም ብሓድሽ ክባዝሑን ክዕብልሉን ጀሚሮም ኣለዉ። እዚ ብመጽናዕቲ ዝተደገፈ ሓቂ እየ ዝነግረኪ ዘለኹ። እዚ መስርሕ እዚ ኸኣ ምውህሃድ ይበሃል። ሕጊ ባህሪ ኸኣ እዩ። ካልእ ተወሳኺ ኣብነት፣ ባዕልኺ ወትሩ ትዕዘብዮ ኸኣ ምልውዋጥ ሕብሪ ነፋሒቶ። ምስ ዝረገጸቶ ክትወሃሃድ ከላ እዩ። ደቂ ሰብ ኣብ ከባቢኦም ኢዶም ዘእትውሉ ኣብነታት እውን ኣሎ። ንኣብነት ሓረስቶት ባልዕ ዘራእቲ ንምጥፋእ ዝተፈላለዩ ጸረ ባልዕ መድሃኒት ኣብ ግራቶም ይንስንሱ። ኣብ መጀመርታን ካልኣይን ምህርቲ ይዕወቱ ኾኑ። ድሕሪ ነዊሕ ተደጋጋሚ ምንስናስ ግን እቶም ባልዕ ወይ ሓሳኹ ነቲ ቀዛፍ መድሃኒት ስለ ዝጻወርዎ ከም ብሓድሽ ይምዕብሉ ይባዝሑ። ንሓረስታይ ከኣ እቶቱ ይምንዝዕዎ። እቶም ንህላወኦም ዝዕወቱ ሓሳኹ ይነብሩ ማለት እዩ። ሰብ እውን ንገዛእ ርእሱ ኮሶን ኣሜባን ንኸጥፍእ ዝተፈላለዩ መድሃኒታት ይወስድ። ድሕሪ ነዊሕ ግዜ ግን እቶም ኣብ ከስዐና ዘለዉ ሓሳኹ ነቲ መድሃኒት ስለ ዝጻወርዎ ኣብ ህላወኦም ይዕወቱ ይነብሩ። ንሕና ኸኣ ብሰንኮም ንሳቐ። ቀደም ካብ ዝተወልዱ ህጻናት እቶም ዝበዝሑ ብዝተፈላለዩ ሕማማት ይሞቱ ነይሮም። ሕጂ ግና ብዘሎና ዘመናዊ መድሃኒታት ውሑዳት ህጻናት እዮም ብሕማም ባክተርያ ዝሞቱ። ኣብ ርእሲ እዚ ካብ ዘመናዊ መድሃኒት ዝዓቢ ረቋሒ ግን ኣሎ። እቶም ዝሓመሙ ህጻናት ንገዛእ ርእሶም ከምቶም ሓሳኹ ነቲ ሕማም ስለ ዝጻወርዎ ናብ ሞት ኣይበጽሑን። መድሃኒት ግን ንባህርያዊ ምቅይያራት ስርሑ መንዚዕዎ እዩ ክበሃል ይከኣል። ንሓደ ውልቀ ሰብ መድሃኒት ካብ ሕማሙ የድሕኖ። ንሓዋሩ ግን ነቲ ናይ ውልቀ ሰብ ተጻዋርነት ሕማም እናደኸሞ ከም ዝኸይድ ኣየጠራጥርን። እዚ ኣብ ዘርኢ ደቂ ሰብ ዓቢ ኣሉታዊ ሳዕቤን ክህልዎ ይኽእል እዩ። ስለዚ ንባህርያዊ ተወርሶ ስነ ጥዕና ግቡእ ቆላሕታ እንተዘይተገይርሉ ንሓዋሩ ምንቁልቋል ህዝቢ ዓለም ክስዕብ እዩ። ምኽንያቱ ደቂ ሰብ ንሕማማት ክንጻወር ዘሎና ባህርያዊ ተወርሶኣዊ ዓቕምና እናደኸመ ስለ ዝኸይድ። ክንደይ ዘፍርሕ ኣበሃህላ እዩ ወደይ። ሓቀኛ ፈላስፋ መዓት ክመጽእ እናረኣየ ከጽቅጥ እኮ የብሉን። ክሕብር ኣለዎ። ብዝኾነ ነዚ ኩሉ ዝበልናዮ ሕጂ ንጠርንፎ። ህይወት ንገዛእ ርእሳ ከም ተዓዋቲት ቁጽርታት ጥራይ ዝረኣዩላ ዓባይ ሎተሪያ ክትበሃል ትከኣል። እቶም ኣብ ናይ ምንባር ቃልሲ ዘይተዓወቱ ይጠፍኡ። ርኢኺ? እቶም ዝተዓወቱ ቁጽርታት ኣታኽልትን እንስሳታትን ንኽሕረዩ ክንደይ ሚልዮናት ዓመታት ወሲዱ። ዘይዕዉታት ቁጽሪ ግን ሓንሳብ ተራእዮም ጠፊኦም። ስለዚ እቶም ሎሚ ህልዋት ዝኾኑ ኣብ ህይወት ሎተሪ ዝተዓወቱ ቁጽሪ ኣትክልትን እንስሳታትን ጥራይ እዮም እምበር ካልኦት የለዉን። ምኽንያቱ እቶም ብቑዓት ጥራይ እዮም ዝሰሩ። እወ ልክዕ። ሕጂ እታ ሰብኣይ ዘምጽኣልኪ ስእሊ ቅብኣ እሞ ኣቐብልኒ። ሶፍያ ነታ ኖህ ዘምጽኣላ ስእሊ ኣቐበለቶ። እታ ስእሊ ብሕቖኣ ዝተሸፈነት፣ ብቕድሚኣ ኸኣ ሓደ ሰፊሕ ሓረግ ወለዶ እንስሳታት ብቕደም ተኸተል ዝተሳእላ እያ። ዳርዊናዊ ኣቦና ኖህ ዘምጽኣልና ስእሊ ረኣያ። ከመይ ገይሮም እዮም ዝተፈላለዩ ኣትክልትን እንስሳታትን በብዘርኦምን ዓሌቶምን ካብ ኣባሓጎታቶም ኣትሒዙ ክሳብ ህሉዋት ዘርዚርዎም። ሰብን ኣህባይን ኣጥበውቲ እዮም። ኩሎም ከኣ ገረንገራውያን ወይ ዓጽሚ ዓንዲ ሕቖ ዘለዎም እዮም። ገረንገራውያን ከኣ ብዙሕ ዋህዮታት እዮም። ልክዕ ከም ናይ ኣሪስቶትል፣ ወሰኸት ሶፍያ። እወ፣ እዛ ስእሊ እዚኣ ግን ነዚ ሎሚ ዘሎ ዝርግሐ መበቆል ዘርኢ ጥራይ ኣይኮነትን ተርእየና። ታሪኽ ደፋእታዊ ለውጢ እውን ትገልጽ እያ። ዘርኢ ኣዕዋፍ እሞ ኣስተብህሊ፣ ዑፍ ካብ ዓሌት ለመምቲ እያ መጺኣ። ለመምቲ ኸኣ ምድረ ማያዊ፣ ማለት ካብቶም ኣብ ማይን ኣብ መሬትን ክነብሩ ዝኽእሉ ዓሌት እዮም መጺኦም። ምድረ ማያውያን ከኣ ካብ ዓሳ እዮም መጺኦም። ንጹር ብዝርዳእ መስርሕ እንሆ እምበር፣ ሓደ መስመር ኣብ ክልተ እንተተመቒሉ፣ ብውጽኢት ናይ ምቅይያር ሓድሽ ዘርኢ መጺኡ ማለት እዩ። በዚ ኣገባብ እዚ ኸኣ እዩ ካብ ኣሽሓት ዘመናት ኣትሒዙ ዝተፈላለዩ ንኡሳን መንግስቲ እንስሳታት ዝተፈጥረ። ሕጂ ኣብ ዓለምና ካብ 1 ሚልዮን ንላዕሊ ዓይነት ዘርኢ እንስሳታት ኣለዉ። እዚ ኣሃዝ እዚ ግን ሓደ ንእሽቶ ክፋል ናይቶም ቅድሚ ሕጂ ዝነበሩ ኣይኮኑን እዮም። ሓያሎ ብዘገምታዊ መስርሕ እናጸነቱ ዝኸዱን ኣብ ቀረባ እዋን ዝጸነቱን እንስሳታት ከም ዘለዉ ድማ ክንግንዘብ ይግብኣና። ኣብ መሰረት ግን እንኮ ዋህዮ ዘለዎም ፍጥረት ኣለዉ። ገለ ካብዚኣቶም ዋላ ኣብ 2 ቢልዮን ዓመታት ዘይልወጡ ይመስሉ። ኣብዛ ቅብኣ ሙተዓዘቢ እቲ መስመር ካብ እንኮ ዋህዮ ዘለዎም ናብ መንግስቲ ብቑሊ ዘምርሕ ረኣዮ። ከም ዝመስል እንኮላይ ብቑሊ ወይ ኣታኽልቲ ካብቲ ፈለማ ዋህዮ እንስሳ ከም ዝመንጨወ እዩ ዘረድእ። እወ ርእየ ኣለኹ፣ ግን ሕጂ ዘጨንቐኒ ዘሎ ዳርዊን እቲ ናይ ፈለማ መበቆል ዋህዮ ካበይ እዩ መጺኡ ይብል። ዳርዊን ኣዝዩ ጥንቁቕ ሰብ እዩ ነይሩ ዝበልኩኹ መሲሉኒ። ብዝኾነ ሓንቲ ምናልባት ዶኾን ኢሉ ዝደፊሩ ዝገለጻ ምናልባት ይኸውን እዩ። ሓንቲ ንእሽቶ ውዕይቲ ዕቋር ማይ ኣብ ኣእምሮና እሞ ንስኣል። እታ ዕቋር ማይ ከኣ ኣብ ውሽጣ ኣሞንያ፣ ፎስፎረስ፣ ጨውን ካልእን ዝተሓዋወሰ እያ እንተኢልና፣ ኣብ ውሽጢ እዚ ዝካየድ ኬሚካላዊ መስርሕ ፕሮቲን ተፈጢሩ። ቀጺሉ ካልእ ስዒቡ፣ ካልእ ስዒቡ፣ ካልእ ዝተሓላለኸ መስርሕ ለውጢ ተኻይዱ። ዶኾን ኢሉ? ቀጺሉ ኸ? ዳርዊን ክገልጾ ዝኣመተ እታ ናይ ፈለማ ህይወት ዘለዋ ዋህዮ ካብ ህይወት ዘይብለን ባእታታት ብኸምዚ ዶኾን ተፈጢራ ትኸውን ንምባል እዩ ክፈላሰፍ ፈቲኑ። እቲ ምእማቱ ኸኣ ደጊሙ ነታ መስመር ኣብ ርእሳ እዩ ዘቢጥዋ። ናይ ሎሚ ስነ ፍልጠታውያን ከኣ ልክዕ ከምታ ናይ ዳርዊን ኣብ ኣእምሮኡ ዝሰኣላ እታ ናይ ፈለማ ህይወት ኣብ ሓንቲ ውዕይቲ ዕቋር ማያ ተፈጢራ ይብሉ ኣለዉ። ሕጂ ብዛዕባ እዚ ርእሲ ይኣኽለና እሞ ናይ ፈለማ መበቆል ህይወት ኣብ ዓለምና ንዝምልከት ኣብ ቀረባ እዋን ናይ ዝተረኽቡ ርኽበታት ክንዝቲ። ኣነ ግን ብኸመይ ተጀሚሩ ዝብል ሕቶ ገና የጨንቐኒ ኣሎ። ብንጹር ዝፈልጥ ሰብ ኣይተረኽበን ማለት ድዩ? ምናልባት ኣይህሉን ይኸውን፣ ግን ገለገለ ጭርምራም ጭብጥታት እናተኣኻኸቡ ነቲ ብኸመይ ጀሚሩ ዝብል ሕቶ ናብ ርጉጽ ስእሊ ከብጽሕዎ ዝቐረቡ መስል። ብዝኾነ ሕጂ ኣብ ምድሪ ህይወት ኣታኽልትን እንስሳታትን ካብ ሓደ ሳብስታንስ እዮም ተሰሪሖም ኢልና ንበገስ። ህይወት ማለት ብቐሊል ኣገላልጻ ሓደ ሳብስታንስ ወይ ነገር ኣብ ውሽጢ ሓደ ከም መግቢ ዘገልግል ፈሳሲ ኮይኑ ኣብ ክልተ ቅምጥ ኢሎም ክፋላት ክምቀል ይኽእል እዩ። እዚ መስርሕ እዚ ብሓደ DNA ዝበሃል ሳብስታንስ ወይ ነገር እዩ ዝግዛእ። DNA ማለት ከኣ ኣብ ኩሉ ህይወት ዘለዎ ፍጥረት ዝርከብ ክሮሞዞም ወይ ተወርሶኣዊ ቅርጺ እዩ። ኣብ ርእሲ እዚ DNA ሞለኪዩ ዝብል ቃል እውን ንጥቀም ኢና። ምኽንያቱ DNA ንባዕሉ ዝተሓላለኸ ወይ ግዙፍ ሞለኪዩል እዩ። እቲ ሕቶ ሕጂ እታ ናይ ፈለማ ሞለኪዩል ከመይ ጌራ መጺኣ እዩ? ምድሪ 4.6 ቢልዮን ዓመታት ይገብር ጸሓያዊ ስርዓት ምስ ቆመ እያ ቆይማ። ስለዚ ምድሪ ሓንቲ ገዛፍ ቀስ ኢላ ዝዘሓለት ዓርሞሸሻዊት ጓህሪ እያ። በዚ ምኽንያት እዚ ናይ ዘመንና ስነ ፍልጠት ህይወት ቅድሚ 3 ወይ 4 ቢልዮን ዓመት ኣቢሉ እዩ ጀሚሩ ኢሉ ይኣምን። ዘይመስል እዩ። እቲ ዝቕጽል ከይሰማዕኪ እባ መደምደምታ ኣይትሃቢ። ቅድም ቀዳድም እዛ ናትና ፕላኔት ነዚ ሕጂ ዘላቶ ኣይኮነትን ትመስል ነይራ። ህይወት ስለ ዘይነበራ ኣብ ጠፈር ኦክስጅን ኣይነበረን። መጀመርታ ኦክስጅን ዝመጸ ብናይ ኣታኽልቲ ጽማረ ብርሃን እዩ ተፈጢሩ። ኦክስጅን ዘይምንባሩ ኸኣ ኣገዳሲ ነይሩ። ምኽንያቱ ኦክስጅን እንተዝህሉ DNA ዝፈጥሩ ናይ ህይወት ዋህዮታት ኣይምሃለዉን። ስለምንታይ? ምኽንያቱ ኦክስጅን ሓያል መልሰ ተግባርነት ኣለዎ። ኣብ ፈለማ እቶም ዝተሓላለኹ ከም DNA ዝኣመሰሉ ሞለኪዩላት ቅድሚ ምፍጣሮም ኩሎም ሞለኪዩላት DNA ምስ ኦክስጅን ተሓዋዊሶም ምመረቱ ነይሮም። ሓቅኻ ዲኻ? እወ። እዚ ስለ ዝኾነ ኸኣ ኢና ሎሚ ኣብ ኦክስጅን ዘለዎ ዓለም ሓድሽ ህይወት ይኹን ሓድሽ ባክተርያን ቫይረስን ፈጺሙ ክፍጠር ከም ዘይክእል እንፈልጥ። ኩሉ ህይወት ዘለዎ ፍጡር ሓደ ወይ ማዕረ ዕድመ እዩ ዘለዎ። ሓንቲ ሓርማዝን ሓደ ባክተርያን ናይ መበቆሎም ሓረግ ዕድመ ማዕረ እዩ። ሓንቲ ሓርማዝ ወይ ሓደ ሰብ ጥሙር ጭፍራ ናይቲ እንኮ ዋህዮኣዊ ፍጥረት እዩ ክበሃል ይከኣል። ምኽንያቱ ኣብ ኣካላትና ዘሎ ነፍሲ ወከፍ ዋህዮ ተወርሶኣዊ ነገር ተሰኪሙ እዩ ዝጓዓዝ። መንነትና ዘፍልጠና ቀመም ከኣ ኣብቲ ነፍሲ ወከፍ ኣዝዩ ደቂቕ ዋህዮ እዩ ተሰሪቱ ዘሎ። ናይ ብሓቂ ዘደንቕ ነገር እዩ። ሓደ ካብቲ ዝዓበየ ናይ ህይወት ምስጢራት ናይ ብዙሕ ዋህያዊ እንስሳታት ዋህዮታት፣ ወላ ገለ ክፋል ተወርሶኣዊ ጠባያቶም ይደስክል፣ ዕማሞም ብፍሉይ ውሕልነት ክፍጽሙ ክእለት ስለ ዘለዎም እዩ። ኣብ ጉዕዞኦም፣ ገለ ካብ ጠባያቶም ወይ ጂን ክነጥፍ ከሎ፣ ገሊኡ ኸኣ ዘይነጥፍ እዩ። ንኣብነት፣ ናይ ሓንቲ ሳንቡእ ዋህዮ፣ ልክዕ ከምቲ ናይ ጸላም ከብዲ ዋህዮ እተፍርዮ ፕሮቲን ኣይተፍርን እያ። ክልቲኡ ዋህዮታት ግን፣ ነቲ ዓቢ ኣካል መንነቱ ዘፍልጦ ሓደን ልክዕን ሞለኪዩል ወይ DNA እዩ። ስለዚ ንድሕሪት ናብ ምድሪ ንመለስ እሞ፣ ኣብ ፈለማ ኦክስጅን ስለ ዘይነበረ፣ ንምንቅስቓስ ዝዕድም ናይ ኦዞን ቀጸላ ወይ ዓለባ ኣብ ዙርያ ምድሪ ኣይነበረን። እዚ ዓለባ እዚ ስለ ዘይነበረ ኸኣ፣ እቲ ካብ ኮዝሞስ ዝውንጨፍ ጸርጊ ዓጋቲ ዘይብሉ ኣብ መሬት ይበጽሕ ነይሩ። እዚ ንባዕሉ ኣገዳሲ ዝገብሮ፣ ምናልባት እቲ ናይ ፈለማ ሞለኪዩል ንኽፍጠር ጸርጊ ኮስሞስ ኣድልይዎ ነይሩ ክኸውን ይኽእል እዩ። ስለዚ እዚ ኮዝማዊ ጸርጊ እዚ ንምትሕውዋስ ዝተፈላለዩ ቅመማዊ ሳብስታንስ ጭቡጥ ጸዓት ኮይኑ፣ ነቲ መስርሕ ምፍጣር ዝተሓላለኸ ሞለኪዩል ንኽጅምር ጠንቂ ኮነ። በሊ እስከ ሕራይ፣ ክጥርንፈልኪ። ቅድሚ እቲ ንኹሉ ህይወት ዘለዎ ዝሓቁፍ ዝተሓላለኸ ሞለኪዩል ምቋሙ፣ እንተወሓደ ክልተ ቅድመ ኩነት ክህልዉ ኣለዎም። ሓደ፣ ኦክስጅን ኣብ ዙርያ ምድሪ ፈጺሙ ክህሉ የብሉን። ካልኣይ ከኣ፣ ጸርጊ ኮዝሞስ ናብ ምድሪ ንኽበጽሕ ዓጋቲ ክህልዎ የብሉን። ሕጂ ተረዲእኒ። ኣብታ ውዕይቲ ዕቋር፣ ወይ ከኣ ናይ ዘመንና ስነ ፍልጠታውያን ከም ዝብልዋ፣ ኣብታ ናይ ፈለማ ጸብሒ፣ ሓደ እዋን ባዕሉ ኣብ ክልተ ቅምጥ ዝበለ ማዕረ ንኽምቀል ዘደንቕ ተኽእሎ ዘለዎ ዓርሞሽሽ ሞለኪዩል ቆመ። ሽዑ፣ እቲ ዘየቋርጽ ነዊሕ ደፋእታዊ ለውጢ ጀመረ። ብቐሊሉ ክንገልጾ ከለና ኸኣ፣ እቲ ናይ ፈለማ ተወርሶኣዊ ነገር፣ ወይ ናይ ፈለማ DNA፣ ወይ ከኣ ናይ ፈለማ ዋህዮ ጀሚሩ ክንብል ንኽእል። እዚ ሞለኪዩል እዚ ፈለማ ኣብ ክልተ ምስ ተመቕለ፣ እቶም ምቃላቱ ኸኣ ነፍሲ ወከፎም ኣብ ክልተ፣ ዝቐጸሉ ብኸምኡ ኣብ ክልተ እናተመቕሉ ኸዱ። ካብታ ናይ መጀመርታ መስርሕ ምምቃል ጀሚሩ ድማ መስርሕ ምቅይያር ይጅምር። ድሕሪ ኣሽሓት ሚልዮናት ዓመታት፣ ሓደ ካብ እንኮ ዋህያዊ ሩሕ ምስ ሓደ ካልእ ዝያዳ ዝተሓላለኸ ብዙሕ ዋህያዊ ሩሕ ይተሓናገሩ እሞ፣ ሽዑ ናይ ኣታኽልቲ ጽርገተ ጸሓይ ይጅምር። ስለዚ ኦክስጅን ኣብ ዙርያ መሬት ተፈጥረ። እዚ ክልተ ሳዕቤን ኣኸቲሉ። ሓደ፣ ጠፈር ነቶም ብሳንቡኦም ከስተንፍሱ ዝኽእሉ እንስሳታት ኦክስጅን ከስተንፍሱ ኣኽኣሎም። ካልኣይ፣ ጠፈር ጎዳኢ ቆዝማዊ ጸርጊ ንኸይሓልፍ ሸፊኑ ንህይወት ተኸላኸለሉ። እቲ ዘገርም ስግንጢር ቆዝማዊ ጸርጊ፣ እታ ናይ ፈለማ ዋህዮ ክትቀውም ከላ ዓቢ ተራ ተጻዊቱ ከብቅዕ፣ ብድሕሪኡ ግን ንህይወት ጎዳኢ ኮይኑ ስለ ዝተረኽበ ተጸሊኡ። ጠፈር መቸም ብሓደ ለይቲ ዝቖመ ኣይመስለንን። ስለዚ እቲ ናይ ፈለማ ምቋም ህይወት ብኸመይ ክኢሉ? ሓተተት ሶፊያ። ህይወት ኣብ ውሽጢ ሓደ ናይ ፈለማ ባሕሪ ወይ ናይ ፈለማ ጸብሒ ጀሚሩ። ይኹን እምበር፣ ካብቶም ጎዳእቲ ቆዝማዊ ጸርግታት ተሓቢኡ ነይሩ። ደሓር ድሕሪ ነዊሕ ግን፣ ውቅያኖሳት ኦክስጅን ዘለዎ ጠፈር ምስ ረኸቡ፣ ገለ ካብቶም ተሓቢኦም ዝነበሩ እሞ ኣብ ማይን መሬትን ክነብሩ ዝኽእሉ ቀዳሞት ተንፋሒኾም ብምውጻእ ናብ መሬት ወጹ። እቲ ዝተረፈ ኩሉ ከምቲ ዝተዛረብናሉ እዩ። ሕጂ ኣነን ንስኽን ኣብ ሓንቲ ጎጆ ኮፍ ኢልና፣ እቲ 3-4 ቢልዮን ዓመታት ዝወሰደ መስርሕ ህይወት ንዛረበሉ ኣለና። ባዕልና ኣነን ንስኽን ናቱ ኣካል ክነስና ግን፣ ነቲ ነዊሕ መስርሕ ዝወሰደ ህይወትና ሕጂ ንፈልጦ ኣለና። እዚ ኩሉ ብሃንደበት እዩ ኮይኑ ኢልካ ኣይትኣምንን ግዲ ትኸውን? ኣይበልኩን። ኣብዛ ቅብኣ ትዕዘብዮ ዘለኺ ስእሊ፣ ደፋእታዊ ለውጢ ኣንፈት መስመር ከም ዘለዎ እዩ ዝነግረና። ኣብ ክትዕቅኖ ዘይትኽእል ዘመናት፣ እንስሳታት ብቐጻሊ ብደፋእታዊ ለውጢ እናማዕበሉ፣ ዝተሓላለኸ መትንታትን ሓንጎልን ዘለዎም እዮም ኮይኖም። ስለዚ ኣነ፣ እዚ መስርሕ እዚ ብሃንደበት እዩ መጺኡ ክብል የሸግረኒ። ንስኺ ኸ ብኸመይ ምገለጽክዮ? ኣነ እውን ዓይኒ ብሃንደበት እያ ተፈጢራ ክብል የጸግመኒ። ነዚ ኩሉ ዓለምን ባህርን ክንርኢ ምኽኣልና ብዘይ ምኽንያት ኣይመስለንን። እቲ ዝገርመኪ ኸኣ፣ ንዳርዊን እውን ፍጥረት ዓይኒ ንባዕላ ብዙሕ እያ ተጨንቖ ነይራ። ከም ዓይኒ ዝኣመሰለ ኣካል ፍጥረት፣ ኣዝዩ ዝተሓላለኸን ተነቃፍን፣ ብተራ ባህርያዊ ሕርያ እዩ መጺኡ ክብል ፍጹም የጸግመኒ ኢሉ። ሶፊያ ኣፋ ከፊታ ንኣልበርቶ እናጠመተቶ፣ ኣነ ሕጂ ብህይወት ምህላወይ ዘገርም ነገር ዶ ኣይኮነን? ኣነ ሕጂ ኣለኹ። ጽባሕ ግን ኣይክህሉን ኣይክምለስን ከኣ እየ" ኢላ ክትሓስብ ጸኒሓ፣ ሓንቲ ነገር ዘኪራ ከምዚ በለት፣ "ደረት ኣልቦ ጻዕሪ መሃዝነትና እንታይ ኮይኑ፣ ሰኣን ኣቓልቦ ብቑዕ ሰብ ንዝዓኑ?" "ከምኡ ኣይበሃልን እዩ ሶፍያ። እዚኦም ናይ እኩይ ቃላት እዮም።" "እንታይ እኩይ ደኣ?" "ኣብ ናይ ጌተስ መጽሓፍ ፋውስቶ ኣብ ጻዕረ ሞት ከሎ መልኣከ ሞት ዝበሎ እዩ። ፋውስቶ እናተጻዕረ ከሎ ብናይ ዓወት ፍስሃ ከምዚ ኢሉ፣ 'ሩሐይ ኣይትሰናበትኒ፣ ሓንሳብ ጽንሒ ብጽእቲ እኳ ኢኺ፣ መዝገበ ህይወተይ መዋእለ መዋእል ዘየብንኖ፣ ጎብኢ ፍልጠት ከንጀርብብ፣ ደረት ኣልቦ ተድላ እዩ ዝመልኣኒ።'" ፋውስቶ ከምዚ ምስ በለ፣ መልኣከ ሞት ከኣ ብግዲኡ ከምዚ በሎ፣ "ቃላት በሃማት ማህሌት ዓያሹ፣ ኣብ ህሞት ብልጭታ ዝስወሩ፣ ዝርስዑ ከም ዘይነብሩ፣ እንታይ ዶ ዓቢሱ እዩ፣ ሕንክይፍ ናይ መሃዝነት ሓኾተ፣ ሰኣን ኣቓልቦ ብቋሕ ሰም ከሃሱ፣ ከይሰረተ በኒኑ ከነሱ፣ ህላውነት ክጭበጥ፣ ዳግም ይሕውር፣ ተመሊሱ ይዘውር፣ ጉዳም ሕንቅሊተይ፣ ኣነስ ዘለኣለማዊ ኣልቦነተይ እዩ ሰናቢተይ።" እዛ ናይ መልኣከ ሞት ጥቕስስ ዘይትስፍውነት እያ ትገልጽ። ኣነ ግን እታ ቀዳመይቲ እፈቱ። ዋላ ንፋውስቶ ናይ መወዳእታ ድብኦ ህይወቱ ትኹን፣ ነቲ ብድሕሪኡ ሓዲግዎ ዝኸይድ ኣሰር እዩ ብፍስሃ ክገልጽ ፈቲኑ። ንሕና ብሳላ ክልሰ ሓሳብ ዳርዊን ደይኮናን፣ ዋላ እታ ዝደቐቐት ህይወት ኣካል ናይቲ ንኹሉ ዝሓቁፍ ዓብን ተራ ዘለዋን ምዃና ሕጂ ንግንዘቦ ዘሎና። ንሕና ንባዕልና ህሉው ፕላነት ኢና ሶፍያ። ንሕና ኣብ ዙርያ እትቃጸል ጸሓይ ኣብ ኣድማስ ዑደት እንገብር ዓባይ መርከብ ኢና። ነዚ ዝተሰከምናዮ ጽዕነት ኣብታ ትቕጽል ወደብ ብዘይ ዕንቅፋት እንተ ደኣ ኣብጺሕናዮ፣ ብኸንቱ ኣይኮናን ነቢርና። ቶማስ ሃርዲ ነዚ ኣብታ ምቅይያራት እትብል ጽሑፉ ብግጥሚ ጽቡቕ ገይሩ እዩ ገሊጽዎ። ጭላፈይ፣ ኣካል መበቆል፣ ጥንቲ ኣባሓጎይ እንሆ ዓምቢቡ። እዛ ጨንፈር እዚኣ እውን ምጭውቲ ወዛም፣ ህይወት ገሪሓ ሰቲራ፣ ሒምኡ ድያ ኣብ ሓምላይ ተቐይራ። እዚ ሰውሒ እውን ካብ ናታ ጨንፈር ጫሌዳ ንዘመናት ተማህሊሉ፣ እምንቶኣ ርዒሙ፣ ቀሲኑ ጨብጪብዋ ብኣለዳ። እዛ ብጽእትኸ ብንእስነታ ንመዋእል ወትሩ ዝምነያ ኣብዛ ጽገሬዳ ድያ ተጋሂዳ? እምበኣር ኣለዉ ከይተቐብሩ ከም መትንታት ሱር ደም፣ ቦቕሊ መበቆሎም ኣብ ኣየር ኣብ ሰርቢ ኣብ ሙቐት ጸሓይ ዝዝንቢ፣ ጥንቲ ዝነበርዎ መዛርዕ ምኡዝ ጸዓት ዓግቢ እዮም ዘስተማቕሩ። ይቕጽል።